سلام زخبركم تخاتاتلت لب ولد زانتا نغستي قنياتكم سلام زعسلو نيرو خون داتا تسفخو نابنايلو مزغزل كفال كبلكم نغستي مبل 119 كفال እቶም ኣብ ከባቢ ዝነበሩ በቲ መጠኑ ዝሓለፈ ድፍረቱ ተገረሙ እና ረአየና ሰምዕንስ ንኣማ ኣጊዳ ያለው ኢሉ ይዛረብ እንታይ ኣነ ዘረባዩ ክዛረብ ጸኒሕ ደቂ ነዛ ነብሱ ከም መንገሩ ዲዝሓስባ بعبي ايش ولد ك ابزي اندستر نزا نبسم كم غباريتن حداغيتن غيرم ديم زحسبوا لوكاس نتكون يلوم حشوقتا امسلم زوصو زنبرو زربوم سمعو فرحت تسمعو ابرسيو نبا صابعتن سغون بحفشا نملو اكالاتو نئلتو حفرت زسفحفح زلو كوينو تسمعو امي اتي كمي زبلوا محفر سبي قالي እቶም ኣብ ጥቁ ዝነበሩ ግዲኦም ሕሽኽቶም ደው ዘብልዎ ኣይመስሉን ወርደቱ ከቢድዎ ብሕፍረት ልቡ ጠፊዎ ከም ዘሎ ነጋሪ ኣይደለዮምን ኣይጸንሐትን ቻርሎት ምስ ቦዲጋርድ መጽያነ ሉካስ ናብ ቤት ጽሕፈታ ወሰደቶ ርእሱ ኮነ ካልእ ውሽጣዊ ክፋሉ ጥርሑ ኮይኑ ገረውሮ ዝብል ዘሎ ኮይኑ ተሰምዖ ካብ ካሜራ ርሒቑ ናብ ቤት ጽሕፈት ምስ ኣተወ ሙሉእ ኣካሉ ናብቲ ምድሪ ቤት ረፈጥ በለ ሙሉእ ብሙሉእ سعرتن وردتن تسمعو شارلوت نابتا مدر بيت تسطح زنبر سب إنا رأيت قرار أكرسن جمرة إهمو حجي تحبس كادو بكولايدوسكوب كم زستسعاركو ترح كوين يكون نسمع عن زلو كم زناي مود أتا وردتن خواردني ملو بملو ترح إرك أنا يزوتسنو كوين يسمع عن زلو كابزا ساعة زيئة أبسزاور كوين زاور نابسبت أخوي بصح كلنا عينت بلاقس إستمتانو كوين يسمع عن زلو أزو سمعت زي نشارلوت راح يكونن زسمع زلو ننفس وقف سراحتني ايشور لديو تماساسال سمعت سمع زلو قبر ملس كولايدوسكوب لعل عاقمم يكونوا عين لوكاس انترف ورحرح انت يري الله انا بأمر ملختك حلفا عاقمي نبرنن قالت شارلوت ابكو حكم استغاجو نسات راح تسمع نيرا انت تبلو نيرا اي تردون اي صنحتن شارلوت زدليا تزاريبا نوحتا كوچ اما كودع እና በለት ካብ ጥቁር ሓገት ሉካስ ህላውነቱ ንምርጋጽ ይዝመስል ንምዕጉርቱ ትንክፍ አቢሉ አብራኹ ዓጢፉ በእዳው ዝሓቆፈን ኣብ ቅድሚ ዝኾነ ሰብ ከመይሉ ኣፍ ልቡ ነፊሑ ደው ከም ዝብል እዩ ጨኒቕዎ قال محتت ايش ورلد ابزي تمدو بساعاتي توديو انت ناي كولادوسكوب كن ام جماري نيرو لويس نابتا عدالي وزولو كالاي متقعتنا ايش ورلد كوغواي ايدلين مخنياتو نلوكاس كقوص انت زي كونو بهيوت كحاتو دلاي يبلون سلازي نكا تنفس عدل كوبا مرز لويس بزو قداي مجو بصبغ سمعتي اب قدم كاميراتات نيرو امونغو نتا اب لعل لوكاس فتصومو متقعتي اماري اتو تخون ديلو حسبه بقبره ملس لوكاس كن ኣይተጠራጠረን እቶም ኣብ ከባቢኡ ከለዉ ንዜና ናይ ኮላይዶስኮፕ ሰምዕዎ ብሕርቃን ብህይወቱን ክሕጥዎ ከም ዘይጸልኡ ሩድዩ እቲ ዝተርፍ ጉዳይ ኮላይዶስኮፕ እዩ ጸጋዓማ ክኾኑ ካብ መረጹ ካብ ተኣትያቶ ዘላ ሽግር ዘናግፍ ዓቕሚ ክህልዎም ኣለዎ ጋዜጠኛታት ንሉዊስ ሕቶታት ከዝንብሉ ጀመሩ ስለምንታይ ኢኹም ቀታሊ ሰብ እንትበሃል ዘላ ሰብ ክተፈርሙዋ ወሲንኩም ምናልባት ሎም አንጂ ማዓልታ ሓሶት ከይከውን ተጣራጢር ኣለኹ ገለስ ተሓበና ዘይንፈልጦ ምስጢር ኣለና ድዩ ኣነንተ ዝኸውን ከም ኣማ ዝኣመሰለት ጓሓፍ ሞዴል ኣብቲ ካሊን ከፈርማ ፈቃደኛ ምኾንኩን እዛ ዳሕረወይ ትርኢቶ ሓደ ጋዜጠኛ ብውሽጡ ዝበላያ በዛ ኣባህላኹም ኣብ ማዓልታ ሓሶት ሜዳታት ንኽዕሽወን ይፍቀደኒ ማለት ድዩ ተስፋ ገብር ነዛ ርኢቶኹም ገይርስዓ لويس بزي مخنيات ايكون دايركتور ناي سنه طبابنياتات كولايدوسكوب كوينو اب كم زغاطامن غازيطنياتات اب تحت قصصرون خوتوم ايصغامنيو
ኣብ ጥዕና ዘለዎ ዝምድና ናይ ክፍለ ህዝባዊ ርክባት ዘለዎ ጽልዋ ዓብይ እዩ። ኣብ ልዕሊ ሰባት ዘለዎ ተዛሪብካ ናይ ምእማን ተኽእልኡ መዋዳድርቲ ኣልቦ እዩ። ስለምንታይ ኢኹም ኣብዚ ግዜ እዚ ንኣማ ክተፈርሙ መሪጽኩም? ሉዊስ ክምስተኣሰኒዩ ነቲ ዝሓተተ ጋዜጠኛ ጠሞቶ ኣይጸንሐን። ዝሑል ሰሓቕ እናሰሓቐ ተዛረቦ። እንተዘይ ተጋጊን ሕቶኻ ቀዲመ መሊሰልከ ከጀመርና ከለና ንኹላትኩም ሓደ መጠንቀቕታ ሂበኩም ነይረ። ሓደ ጋዜጠኛ ሓንቲ ሕቶ ክሓትት ጥራሕ እዩ ዝፍቀዶ። ስለዚ እታ ተሓትዋ ሕቶ ክልተ ግዜ ሕሰቡላ ኢኹም። ገጽ ተሓቲቱ ጸንሐ ጋዜጠኛ ጸምለወ። እታ ዝተዋህባ ሓንቲ ዕድል መዓልቲ ሓሶት ድኢሎም መዓንቲ ኢሉ ኣባኺንዋ። እቶም ድሒሮም ዝሓተቱ ጋዜጠኛታት መለበሚ ይግበርካ ገበርዎ። ተጠንቂቖም ክሓቱ ጀመሩ። ኣማ ቀታሊት ሰብያ ስለምንታይ ኢኹም ኮላይዶስኮፕ ተፈርምዋ ዘለኹም? ድሕሪ ነዚ ሕቶ ምስምዑ ሉዊስ ናብ ኣፍ ልቢ እቲ ጋዜጠኛ ጠሚቱ ተጸዊጉ ነቲ ተንጠልጢሉ ዝነበረ ስሙ ኣንበቦ። ስራሕ ጋዜጠኛት ግዝያውን ተኣማንን ጸላውን ትሕዝቶ ዘለዎ ሓበሬታ ብስነ ምግባርን ሞያዊ ብቕዓትን እዩ ከመሓላልፎ ዝግባእ። እንተዘይኣሚንካኒ ኣብ ተኣምኖ ገጻት ኢንተርኔት ኬድካ ክትረኽቦ ትኽእል ኢኻ። ነዚ ሕቶ ክትሓተኒ ከለኻ ካብዘን ስነ ምግባር ነየነይቲ ኢኻ ማሊኻ? እቲ ጋዜጠኛ ብግብረ መልሲ ሉዊስ ሕፍረት ተሰሚዕዎ ነቲ ኣብ ኣፍ ልቡ ተንጠልጢላ ዝነበረ ስሙ በጻብዕቱ ከወላ። ስለምንታይ ኢኹም ኮላይዶስኮፕ ክነታት ኣማ ኣብ ዝሰክፍ ከሎ ክተፈርሙ ወሲንኩም? እንተዳ ሎሚ ዘይፈሪምናያ ማዕስላ እዩ ክኸውን ዘለዎ። ሉዊስ ንሕቶ ጋዜጠኛ ብሕቶ መለሰላ። ብውሕዱ ኩሉ ሰብ ምሕረት ገይሩ ምጽላእ ምስ ኣቋረጾ ንዑ ክንጽበ እንተኾይና ምናልባት ኣማ ምስ ኮላይዶስኮፕ ናይ ምጽምባር ዕድል ኣይክህልዋን እዩ። ምናልባት ክሳብ 100 ግዜ ክትመውት ትኽእል እያ። እቲ ሞታኻ ኣብ ኢቶም ብተባሃለ ተኣኪቦም ዝስዕቡ ሕልና ዘይብሎም ጋዜጠኛታትን ወተሃደራት ኪቦርድን እዩ። ሉዊስ ተጠንቂቑ መለሰ። ገለ ጋዜጠኛታት ብመልሱ ብውሽጦም ሕርር በሉ። ስም ኮላይዶስኮፕ ሰንካ ከይረክስ ኣይትስከፉ እንዲኹም። ምክንያቱ መቁፀሪ ዘይብሎም ጸላእቲ እዮም ዘለዋ። ኮላይዶስኮፕ ኣብ ጎኒ ናይዞም ጸላእቲ ትብሎም ዘለኹም ደው ናይ ሞባይል ዕላማ የብልናን። እቲ ምክንያት ቀሊል እዩ። ልቦም ተበኪሉ ንኻልኦት ብይኸውን ፈሪዶም ብኣጸያፊ ነገራት ክጻረፉ ከለዉ ቃላቶም መስትያቶም ምዃኑ ኣይርድኦምን እዩ። ምናልባት ኣብ ህይወቶም ጽዒሮም ስለ ዘይፈልጡ ጻዕረ ከም ዝዕወት ኣይፈልጡን እዮም ዝኾኑ። ምናልባቱን ገለ ዓወት ምስ ዝህልዎም ብዘይ ኣገባብ ዝረኸብዎ እዩ ዝኸውን። ስለዚ እቲ ዝፈልጥዎ መገዲ ንሱ ብምዃኑ ካልኦት እውን ብከምናቶም መገዲ ዝተዓወቱ ኮይኑ ክስምዖም። ብዙሓት ኢኹም ኣማ ክትእገድ ከም ዘለዋ ርእይትኹም ትጽሕፉ። ኩላትኩም እቶም ከምኡ ትብሉ ፕሮፋይልኩም በቲ ቁኑዕ ስምኩም ኣይኮነን ተጻሒፉ ዘሎ። እስከ ኣብ ትብልዎ እምነት ምስ ዝህልወኩም መን ምዃንኩም ኣፍሊጥኩም ጸሓፉ። እቲ ስማ ምስ ማርጎ ተኣሳሲሩ ዝለዓል ዘሎ ግን ሓቂ እዩ። ሓደ ጋዜጠኛ ሓተተን ቀጸለን። በዚ ምክንያት ኤችወርልድ ነዚ ጉዳይ ብግቡእ ከመሓድሮ ብዘይምኽኣሎም ውሕድ ዘይኮነ እዩ ዝወቕሶም ዘሎ። ግዳይ ናይ ዘይ ጉዳዮም ከዓ ኮይኖም ኣለዉ። ገለ ኣኽረርቲ ደገፍቲ ከዓ ንኮላይዶስኮፕ ምጥቃዕ እውን ተታሒዞም እዮም ዘለዉ። ሉዊስ ንካልእታት ብዘይ መልሲ ኣዝቀጠ። ኩሎምቶም ንስቕቱ ዝተዓዘቡ ብውሳኔኦም ከምዚ ዓይነት ጽልዋ ኣብ ልዕሊ ኮላይዶስኮፕ ከጋጥም ትጽቢት ከም ዘይነበሮ ገይሮም ሓሰብዎ። እንተኾነ ሓሳቦም ኩኒኡ ከይተመርቀፈ ሉዊስ መለሰሎም። ጽባሕ ናይ ንጎ ሰዓት 10 ንኣማ ናይ ውዕል ምፍራም ጽምብል ክንገብረላ ኢና። ኣማውን ኣብቲ ጽምብል ክትመጽያ እዞም ጸረኣ ኮይንኩም ዘለኹም ደገፍታ ኩኑ ጋዜጠኛታት ዝኾነ መርትዖ እንተለኩም ናብ ውሒስኩም ምጹ። ብድሕሪዚ ከምቲ ዝበሃል ዘሎ ኣማ ቀታሊት ሰብድያ ዋላ ቃላይ ዓጺፋ ክንሪኦ ኢና። ሓቅነት ናይ ዝኹሉ ዝውርወር ዘሎ ጉሓፍ ዝኾነ ቃላት ክነረጋግጾ ኢና። ኮላይዶስኮፕ ኤችወርልድ ኣይኮናን። ብናይ እተባህለ ወረታታ ውሳኔ ንበጽሕ። ጭውነት ዘይብሉ ሰራርሓ ኣብ ካምፓኒና ቦታ የብሉን። ኣብ ርእሲኡ ክዝክሮ ዘለኩም ፈጺምና ንስነ ጥበበኛታትና ብዘይወዓልዎ ገበን ክዋረዱ ኣይነፍቅድን ኢና። ኣማ ኣባል ኮላይዶስኮፕ ካብ ኮነት ኩሉ ነገር ባዕልና ጻዕዳን ጸሊምን ክነለልዮ ኢና። ስለዚ ጽባሕ ኩላትኩም ኣብ ሰዓትኩም ክትርከቡ ተስፋ ገብር። ብዘይብኡ ዘይተጸበኹም ካልእ ዓቢ ዜና ከካፍለኩም እየ።
ሉዊስ መርገጽ ኮላይዶስኮፕ አብረህሎምን አማ አካሎም ምዃና ኣብ መግለጺኡ ለከማን ንኣባሎም ገለ ነገር ምስ ዘጋጥሞ ኮላይዶስኮፕ ከም ኤችወርልድ ቀጢፎም ኢዶም ከም ዘይህቡን ተቃዳዲሞም ግዳይ ከም ዘይገብርዎምን ብዝርድኦም ኣረድኦም እዚ መግለጺ ኣብ ርእሲ ዘለታ ተወሰኸታ ንህዝባዊ ርክባት ኤችወርልድ ልክዕልክዖም ገይሩ ለኻዖም ጋዜጠኛታት ብቃላት ሉዊስ ኣይተጠራጠሩን ኮላይዶስኮፕ ክንዮ ቃላት ብተግባር ንኣማት ፀግዒ ከም ዝኾኑዋ ኣመኑ እቲ ከም ማዕበል ዶም ባልሲኢኑ ዝነበረ ርእይቶታት ኣብ ልዕሊ ኣማ ይቀነሰን እንተኾነ እቲ ኣዝዩ ነውራም ዝነበረ ቃላት ተማሓየሸ ኣብ መጀመርያ ብዙሓት ሰባት ብቃላት ሉዊስ ኣይዓገቡ ጸኒሖም ግን እቶም ዝፈትውዎም ወይ ከም ኣርኣዮም ዝርእይዎም ስነ ጥበበኛታት ካብ ኮላይዶስኮፕ ምዃኖም ዝዘከሩ ረጉን ገለ እምነት ክሓድሮም ጀመረን ናይ ኤችወርልድ ጉዳይ ግን ፍልይ ዝበለ እዩ ኣብዚ ኢንዳስትሪ ብዝሕፍር ኣገባቢ ተነጽሎ ጋጢሞም ዋላዳ ኣብ መንጎ ኢንተርቴይንመንታት ምስሓብ ንቡር ይኹን ብከም ናይ ኤችወርልድ ኣዋዳድቓ ክትወድቕ ግን ንቡር ኣይኮነን ኣብ ዓብዪ ውሳኔ ናይ ካምፓኒኦም እዩ ኣብ ውሽጢ 10 ደቂቕ ዓብዪ ውድቀት ኣጋጢሞም ስለዚ ካብ መስሓቓት ናይዚ ኢንዳስትሪ ምዃን ክጋላግሎም ዝኽእል ክብሪ ኣይነበሮምን እቲ ልኳስ ዘርኣዮ ስምዒት ከይተረፊ ኣብዚ ኢንዳስትሪ ከም ኢሞጂ ክጥቀሙሉ ጀሚሮም ሰራሕተኛታት ኤችወርልድ ኣብ ልዕሊ ካምፓኒኦም ዝነበሮም እምነት ጎዲሉ ንኮላይዶስኮፕ ብምፍርሖም እውን በብሓደ ናይ ስራሕ ምቁራጽ ደብዳቤ ክሰዱ ጀሚሮም ዋላዳ ኤችወርልድ ሙሉእ ብምሉእ ብኩሉ መዳዮም ኣይዕነው ቀሊል ዘይኮነ ብርሰት ይጋጢሞም ልዕሊ እቲ ናይ ቻርሎት ሪካርድ እዚ ፍጻሜ ዝኸፍዕ ዕንወት ኣውሪድሎም እቶም ኣብዚ ግዜ ተስፋ ከይቆረጹ ኣንጻር ኣማ ዝቃለሱ ዘለዉ ነበር ደገፍታን ጸላእታን ጥራሕዮም ናይ ጽባሕ ውጽኢት ብዘይገድስ ክሳብ ሽዑ ውህሉል ሕርቃኖም ንኸርጉፍላ ዓጋቲ ይረኸቡን ዋላ ምስ ኮላይዶስኮፕ ትፈርም ጉዳዮም ኣይኮነን እንታይ ዓይነት ጉዕዞ ሜላ ተጠቂምያ ምስ ኮላይዶስኮፕ ክትፈርም ክኢላ ዘላ ገሪምኒ ዘሎ እዛ ሓስርትን ረሳሓን ፍጥረት መወዳድርታ ከምዚ ጓሓፍያ ተሓስቦም ወላዳ ፍሪማታ ዘላ ካምፓኒ ዓባይ ትኹን እቲ ነውራም ተግባራ ግን ከምዚ ኣብ ዓብዪ ቆጽሊ ኣጽሊሉ ዘሎ እዩ ኮላይዶስኮፕ ከምዚ ንጹሓትን ጭዋታትን ገይረ ዝሓስቦም ነይረ ሕጂ ግን ንኣማ ካብ ኣፍርምዋ መገዶም ኣስሒታ ምስኣ ክትልኩሞም እያ ትመስል ኮላይዶስኮፕ ብዘይ ደገፍቶም ናይ ብርኪ ዕድጎም ማዕረ ክንደይ ከንቆልቁሉ ክሪኦ ተመኒ ኣለኹ ጽባሕ ዓብዪ ሱርበተኽ ዝኾነ ፍጻመ ክንርኢና ኮላይዶስኮፕ ንተግባር ኣማ እንታይ ኢሎም እዮም ከመኹን ኢሉ እንድዒ በቃ ተሃንጢ ኣለኹ ኣብ ተመሳሳሊ ግዜ ኣማ ኣብ ጎኒ ኤሪክ ኮፍ ኢላ ነቲ ዝኸይ ዝነበረ ዜና ኣብ ሞባይላ ትከታተሎ ነበረት ኣብ ዳርጋ ኩሉ ርእይቶታት ኮላይዶስኮፕ ምስኣ ተለኪሞም ክጽረፉ ምስ ረኣየቶም ሕማቕ እናተሰምዓ ነቲ ኣብ ጎና ዝነበረ ኤሪክ ቀኒዓ ጠመተቶ ኤሪክ ስለ ዝጠመተቶ ኣይጠመታን እንተኾነ ንሓሳባ ኣይሰሓቶን መቸም ኮላይዶስኮፕ ነዚ ዘይንኸውን ካምፓኒ ጌርኪ ኣይተሓስብና እንትኾኒ ሓቀይ ኩሉ ገዲፍክ እታ ጽባሕ ክትገብርያ ዘለካ ዓባይ ነገር ንጽምብል ዝኸውን ምድላዋት ጌርኪ መምጻእ ጥራሕ እዩ ዝተረፈ ንሉዊስ ግደፍሉ ማናጀረይ መን ከም ዝኾነ ኣይነገርካንን ኣለኻ ኣማ እናተዛረበት ነታ ኣብ ሰለፋ ዝነበረት ላፕቶፕ ኣቐሚጣ ናብኡ ተጸግዐት ላዕለዎት ኣካላት ይዘራረቡሉ ኣለዉ ኣይ ኣመንክንን ተረጋጊኡ መለሰላ ቁሩብ ፍርሕዲ ስክፍታ ግን ይስማዓን ኣሎ እምበር ሓቀኛ ስምዒታ መለሰትሉ ዋላዳ ምስ ኮላይዶስኮፕ ንኽጽምበር ድልውቲ ምዃና ትእመን ንውሳኔኣ ዘሰነ ርእሰ ተኣማንነት ግን ሚእቲ ካብ ሚእቲ ኣይነበረን ሓደ መዓልቲ ዝምድናኣ ምስ ኤሪክ ምኽሽሑ ወይ ግልጽ ምዃኑ ኣይክተርፎን እዩ ሽዑ ኣባላት ኮላይዶስኮፕ እንታይ ክብሉ እዮም ደገፍቲ ይኹኑ ብሓፈሻ ተዓዘብቲ ኸ እንታይ ክብሉ እዮም ብውሽጣ ተገረመት
ቁሩብ ጸቕጢ ተሰሚዕዋ ከም ዘሎ ዝተረዱ ኤሪክ ስርሑ ቋሪጹ ናብ ዒንታ ጠመተ። ፈሪሐ ትብል ቃል ካብ ልሳንከ ክትወፅእ ኣይተጸበቕዋን። ሕስብ እሞ ብልዮ ኣባል ኮላይዶስኮፕ ስለ ዝኾንክስ ሞዴል ናይ ምዃን ሕልምህ ብቅዒድ እዩ ወይስ ካልእ ሰብ ዝኾንኩ ኮይኑ ይስምዓክ ኣሎ? ኣማ ንኻልኢታት ደኒና ሓሰበት። ሓሲባ ንኽትዛረብ ምስ ቀንዐት ቁሩብ ሕፍረት ተሰምዓ። ካብ ሎሚ ንድሓር ከም ሓላፊየ ክትእዘኒ ኢኻ ማለት ድዩ? ንቃላታት ሰምዐ ኤሪክ ከምስትኡ ካብ ቁፅፅሩ ወፃኢ ኮይኑ ከናፍሩ ብኽልቲኡ ጫፍ ክሳብ እዛኑ ተመጣ። ዝተሰምዖ ሓጎስ ከም ፀሓይ ኣብ ገጹ ባዕ በለ። ደጊም ከም ድላየ ንኽእዘካ ዓብዪ ምኽንያት ተፈጢሩለይ ኣሎ ማለት እዩ። ኣብ ልዕለይ ዝኾነ ሸለልትነት ክተርኢ የብልካን። ኤሪክ ርእሱ እናነቕነቐ ኣረጋገጸላ። ሸለልስ ኣይትሕሰብዮ እኳ ደኣ ኣትሪረ ክሕዘኪ እየ። ምኽንያቱ ደረጃኺ ብገዛእ ፃዕርኺ ክትረኽብዮ ከም ትደሊ ኣጸቢቐ እየ ዝፈልጥ እሞ ድሕሪ ዝኹሉ ዕላልና ብምሉእ ርእሰ ተኣማንነት ውዕል ንኽትፈርሚ ድልውቲ ዲኺ? ሉክ ካብ ኤሪክን ኣማን ድሕሪ ኢሉ ንዕላሎም ሰምዖ ነበረ። ሓቢሮም ብፍቕሪ ክሰርሑ ምስ ረኣዮም ደስ ኢልዎ እውን ክምስ በለ። በቲ ካልእ ወገን ሊዛ ካብ ሉክ ንጎኒ ገጽ ቁሩብ ርሕቕ ኢላ ሰሰሪቓ ንሉክ ምጥማቱ ኣይቋረፆቶም። ናብቶም መጻምድ እናጠመተ ክምስ ክብል ምስ ረኣየቶ ሰዓታ ብታሕጓስ መመሊሱ ይሕደስ ነበረ። ንክምስትኡን መልክዑን እንክትጥምቶ ውሽጣዊ ሓጎስ ዝስምዓ ነበረ። ስለዚያ ወትሩ ክትሕጎስ ከም ዝደለየ ሰሰሪቓ ምጥማቱ ዘየቋረጸት። ሉክ ብዕሙር ፍቕሪ ዘማእኸሎ ስምዒት ይጥመት ከም ዘሎ ግዲ ነብሱ ነጊርዎ ሃንደበት ናብ ሊዛ ገጽ ጠመተ። ነዚ ዝረኣየት ሊዛ ሰሪቓ ክትሪኦ ከም ዘይጸንሐት ሙሉእ ኣድህቦኣ ኣብ ሞባይላ ከተንብብ ከም ጸንሐት ናብ ሞባይላ ጠመተት። ኮላይዶስኮፕ ንኣማ ኣፈሪሞማ ዝብል ዜና ኣብቲ ኢንዳስትሪ ዝዓበየ መዛረቢ ርእስቲ ኮነ። ኣጋጣሚ ኮይኑ ጋዜጠኛታት ንኣባላት ወይ ስነ ጥበበኛታት ኮላይዶስኮፕ ምስ ረኽብዎም ብዛዕባ ኣማን ውሳነ ኮላይዶስኮፕን ግድን ሓትዎም ነበሩ። እቶም ዝበዝሑ ተሓተቲ ብድሙቕ ክምስታን ሕቶታቶም መለሱሎም። ኣማ ዝኾነ ስነ ምግባር የብላ እንዲኹም ኢልኩም? ብዛዕባ እዚ ዝኾነ ኣፍልጦ የብለይን። ንሕና ኮላይዶስኮፕ ክነፈርም እንተኾይና ንስነ ምግባር ኣብ ምልክት ሕቶ ኣይነእትዎን ኢና፣ ቀዳምነት ኢና ንህቦ። ስለዚ ደገፍተይ ንዓይ ካብ ኣመንኩምኒ ነታ ዝኣምና ካምፓኒየ ከዓ እመንዋ። ትፈልጡ ዲኹም ብናይ ኣማ ተውህቦ ማዕረ ክንደይ ከም ዝምሰጥ? ብዝያዳቶም ነዋሕቲ መሓውራ መወዳድርታ ኣልቦ እየን። ካብ ሎሚ ንድሓር ናይ ሓደ ካምፓኒ ኣሕዋት ካብ ኮና መዓልታዊ ክንራኸብ ኢና ማለት እዩ። ንቐዳመይቲ ርክብና ተሃንጤ ክትጽበየ ኣማ ሓፍተይ ንማናጀር ብዙሕ ግዜ ናብ ናይ ኣማ ምርኢት ንኽወስደኒ ዝሓቶ ነይረ። ምክንያቱ ኣድናቂታ እየ። ልዕሊ ኩሉ ዝገርመኒ ካምፓኒና ንኸፈርምዋ ብምድንጓዮም እዩ። እዚ ደኣ እሞ እንታይ ደሊኻ? ኣማ ኣባል ስድራ ቤትና ክትከውን ድሕሪ ምውሳና ብጣዕሚ እየ ተሓጒሰ። እስከ ነዚ ዓብዪ ብስራት ሓቢርና ነጣቕዕሉ ኣሕዋት። ኣብ ዝተፈላለዩ ቦታ ዝተፈላለዩ ኣባላት ኮላይዶስኮፕ ኣማ ኣባሎም ብምዃኑ ሓጎሶም ኣንጸባረቑ። በዚ ርዳእካ እንተሎ ስነ ጥበበኛታቶም ይኹኑ ሰራሕተኛታትን ሓለፍትን ኮላይዶስኮፕ ነቕ ዘይብል ሓድሕድ ምትእማን ከም ዘለዎም እዩ ዘርእየካ። ድሌታቶምን ደረጃኦም ንጹር ብምዃኑ ሓሳቦም ዘይስክፍታ እዮም ዝገልጹ። ዋላ ዳ ኣማ ንዝበዝሑ ኣብቲ ዘፍቅርዎ ሞይኦም መተሃላለኽቶም ክትከውን ምዃና ፍለጡ ስክፍታ ኣይሓደሮም። ተስፋ ገብር ካምፓኒና ብህፁፅ ንስማ ኸነጽሖ ኣብ ልዕሊ ካምፓኒና ዘይነጽፍ እምነት እዩ ዘለኒ። ስለዚ ኣብ ልዕሊ ኣማ እውን እምነት ኣለኒ። ከመይ ዝበልዎም ለቓዊሳት እዮም ዞም ደገፍቲ? ኣብ ምንታይ መውዒልያ ማዕረ ክንድኡ ዝጸልእዋ? ጽባሕ ድሕሪ ሓደ ደቂቕ እንተትኾነለይ ኣይምጸላእኹን። መታን ጽባሕ ኣብቲ ጽምብል ናይ ውዕል ንኹሉ እቲ ትካልና ዘዳለውዎ መርትዖታት ርየ ክምስክር። ኩሎም ስነ ጥበበኛታት ኮላይዶስኮፕ ኣብ ጽምብላት ይኹን ኣብ ካልእ ብጋዜጠኛታት ተዓጉ። ብዘይካ ገለ ውሕዳት ብሰንኪ ሕፅረት ግዜ ዘይመለሱ ካልኦት ኣብ ልዕሊ ትካሎም ዘለዎም እምነት ሙሉእ ብምሉእ ኣንጸባረቑ።
كموصيتو أماون كم سدرهم تقبلهم تصبقوا تمانيلا حيلنا كامبانيام أب قوتاو حيل استمركز مخان ركاقصو بعابيو ملكي إيريك أبزي إنداسترون بتزاواري مسكرو نايملو معالت تصعود صراح إيريك أماسي نغزا تمالسا معصو كفيت مسآتوه أما فوكيسن قطينن كدان غيرا أبنا يجم كفلو منقصاص أكالات كتغبر رأيا مجمريان غير بشعب مسقو كتسقط يوسينو انتخونه يصنحن قلطيفو حسابو قيره فوكس ጸሊም ማልያን ቁምጣ ስረን ገይሩ ተጸንበራ አማ ጓል 26 ዓመታ እንተዳ በመዕቀናይ ኢንዳስትሪ ቅርጻን ጥዕናን ክትሕሉ ኮይና ዝያዳተን ናእሽቱ መዋዳድርታ ተዓጻጸፈ ጻዕሪ ከድልያ ነዝን ختمال ሙሉ አካላታ ብርሃት ጀልቢ ኢዝራኤል ኤሪክ በውሽጡ ሕማቅ ተሰምዖ ደውልያ በክልቲኡ ደዋናይ ክሎታት ሓጺን ስብስብ ነይራ ኤሪክ ብድሕሪ አመጺኡ አፍልቡና ብሕቋ አጸጊዑ እዳው ሕሊፉ ነቲ ሓጺን ተቀበላ አማ ሙሉ አካላታ ናብ ነብሱ አጸጋዓቶ ብሉጽ ውጽኢት ንኽተምጽእ ክትጽዕሪ ጽቡቕ እዩ እንተኾነ ግን ብዘይ ዓቕን ምስራሕ ጎዳኢ ክኸውን ንኽእል እዩ አሰልጣኔ ስለዚ ይብለይ አማራጭ ይብለይን ቢሆን ይኽሰርሕ ቁሩብ ናይ ድኻም ትንፋሳ ተንፊሳ ዘረባ ቀጸለት እንተኾነ ግን ጽቡቕ ኣለኻ ሓደ ዓይነት ስራሕ ብዘይ ምቁራጽ ክሰርሕ ከለኹ ከምዚ ልዕሊ ኣካላተይ ክጽህር ዝኽእል ስራሕ ኮይኑ ይስምዓኒ ኤሪክ ንሑቓ ቁሩብ ደፊኡ ትሕት ኢሉ ነቲ ሒዝዎ ዝነበረ ሓጺን ኣቐመጦ ሽጎማነ ኣልዒሉውን ነቲ ኣብ ግንባራ ዝነበረ ረሃጻ ደረዘላ አሰልጣኒ የብለይን ማለትከ እንታይ ማለት እዩ ባዕለይ ዘይሰልጥነኪ አማ ንካሊታ ድሕር ምድራቃ ብሰንቲሜትራት ካብ ጥቁር ሒቃ ነታ ሻርኔራ ዝነበረታ ማሊኡ ከፈተታ ነቲ ቆማትን በዓል ሲክስ ባክ ከብዱን ጠረርደሮትን ራእያቶ ብውሽጣውን ተምሳጣ ኣብ ልዕሊ ትሪኦ ዝነበረት ገለጸት ንስምዒትን ትብዓትን ሰበይቱ ዝራይ ኤሪክ ክመስበለ ዳርጋ ኩሉ ግዜ ክትሪዮ ይሄ አይ ዓገብ ኩሉ እንዲኺ ሚስተር ሮበርት ካብዛ ሰዓት እዚኣ ኣብ ገዛ ዝኾነ ክዳን ከይትገብር ኤሪክ እዳው ብትሕቲ መዓንታ ኣሕሊፉ ናብኡ ስሒቡ ናብ ነብሱ ኣጸጋዓ ይሄ ጥራይ ክትሪእኒ ደስ ይለኪ መን ያሞ ከምዚ ዓይነት ኣካላት ክትርኢ ዘይትደሊ እንተኾነ ግን ብዘይካይ ካልእ ጓል ከምዚ ኢልካ ክትሪእካ ይደልኒ ኤሪክ ኣብ ልዕሊ ዋንነታ ብዝረኣያቶ ንቕ ዘይብል ርእሰ ተኣማንነት ሓጎስ ተሰምዖ ደኒኑ እውን ዕሙር ስዕመት ኣብ ከንፈራ ሰዓማ ድሕሪ ንውሕ ዝበለ ዕሙር ፍቕራዊ ምስዓም ኤሪክ ኣጥቢቑ ብምሕቋፍ ተዛረበ ላዕለዋይ ክፋል ኣካላትኪ ብሉጽ ኣተሃናንጻዩ ተሃኒጹ ዘሎ ኣብዚ ግዜ ዝያዳ ከተደህብሉ ዘለክ ታሕተዋይ ክፋልኪ እዩ ማለት ነቶም ኣብ ትሕቲ ኣፍልብኺ ዘለዉ ጭዋዳታት ይሄ ኣካላተይ ከም ዝደረቕ ኮይኑ ይስምዓካ ዘሎ ኤሪክ ነቲ ክንዮ ስዕመትን ክሓልፍ ዝደፍኦ ዘሎ ስምዒቱ እናገተ እዩ ዝዛረብ ነይሩ ኣማ ግን በቃላታ ዲያ ብምንቅስቃሳታ መመሊሰያ ኣብ ሓያል ፈተነ ተእትዎ ዘላ ኣጥቢቑ ሓቂፉ ነቲ ክብሎ ዝደልየ ብዝርዝር ገለጸላ እንተዳ ጓል ኣንስተይቲ ኣብ ታሕተዋይ ክፋል ኣካላታ ዝያዳ ድሂባ ትሰርሕ እንተላ ኣብ ግዜ ጥንስን ሕርስን ጽቡቕ እዩ ዝሕግዛ ከም ቃልካ እሞ ሓቢርና ንስራሕ ኤሪክ ደኒኑ ብኣፍንጩን ኣፍንጫ ተናኺፉ ተዛረበ ኣነ ዘይኮንኩ ንስኺ ክትጠንስን ክትሓርስን ኣማ ብሰንክቲ መመሊሱ ዝንህር ዝነበረት ትርክታ ልባ ዳርጋ ብኣፍልባ ክትወፅእ ጠረብረብ ትብል ዘላ ኮይኑ ተሰምዓ እዚ ኩሉ ብሰንክቲ ኣብ ቅድሚኣ ተገቲሩ ዘሎ ሰብኣይ ሆርሞናታ ይሰራሰሩ ብምንባሮም እዩ ነዚ ሰብኣይ ክትብል ኣይኮነን ጨዋዳታት ታሕተዋይ ኣካላታ ንኽተደልድል መዓልታዊ 10,000 ሜትሮ ጉየ እንተዝብላ እውን ምጎየየት
ኤሪክ ንሰበይቱ ንኻልኢታት ተኪሩ ድሕሪ ምጥማት ደኒኑ ሓፍ ኣቢሉ ኣብ ሕቑፉ ተሰኪሙ ናብ መደቀሲ ክፍሎም ኣበላ። እቲ ናይ ምንቅስቓስ ኣካላት ስምዒቱ ጠቕሊሉ ተሰዊሩ። ክቡራት ተኸታተልቲ መደብና ሳብስክራይብ፣ ላይክ፣ ሼር፣ ኮሜንት ብምግባር ከተተባብዑና ከዘክረኩም ፈቱ። ክቡራት ተኸታተልቲ ስለምክታልኩም ኣዝየ እንዳመስገንኩ ኣብ ዝቕፅል ክፋል ይራኸበና። ሰላም ወሰናይ